سلام تخطات ناز channel كما تكونوا تبوك تكونوا ناي وتر تمنيتيو لو ممكن وترو نخلو فتشنا كتك من كمهرن خلي زبلنا يا حبريتا حيزلكم قريبا لغو نايلو معرستات أبكل تعبيت عرستازة كوري حدا نيتو مراحل تغير أبز الشباب شبلو زلو كنتات نتاع عينت مراحي كمت نزل كنتات زلو بخميك غيرو يخل كابزي زلنا يو جماعة ويوا أب دندس نايسال سيكونات علم على نايز بهالزلو كابو بخمي كنا قفاخو نزل علم كنرينا إسرائيل دما دحر نويح وان ني نس حماس كسعر خمسة تخل تأمين الله سلزين عون كنرينا زي علم ملو نجيرو مسمع بيوم نيرم أبزوان زي سراويتنا إسرائيل حلافي كيف نايستاف هذا أجر مزربات زاري بلون عكرينا مسوز ملك الدماء بزو حق الدستار ساتنا رانا كيدنا مجمريا بزنا نيتو كنجمر أبي أرستي نيروبا زلنا عالمنا ون أبي الترجم زلوا سلزغنه. Outgoing Dutch Prime Minister Mark Rutte looks likely to become NATO's next Secretary General. Romania's president, who was the sole challenger, has withdrawn his bid and is now endorsing Mr. Rutte to take over when Jens Stoltenberg stands down in October. كمزن رياض لنا ناي هولاند ناي نيذرلاندز برايم مينستر زلو أبزك سابز حجي أبزين نوي حوان وندس أنحي زي مارك روتو دبحال حجر ما نيتو كمرهيو كميز نبره تي ينش ستولنبرغ زبحال ون نروياو برايم مينستر نيرو دحريو نابنيتو متيو نعسرت عمد ديغال غير زلو سلازي مجمريا برايم مينستراتن قالهم كوينو يصنعوا شعدما اتوم برايم مينسترات كوينو نتناي نيتو وي ونت اجندا نا اوروبا نتوم ناي جلوباليست سغلغلو نافتنا ناي انستتيوشنزالو زي سيستم ذكردانا خلالو زي سبزي زي ناي هولاند مالتيو نتو كينات نا يوكرين بعسرت أصابعه زفرم زنبرن زتاكع زنبرن بغلطه يدو زتاكع زنبرني that's why دما حجي ناب نيتو زبصو زلو زقا صبو ነገር አይኮነ ናይ በሐቂ ሓደ ገኛ ጥራይ ዝብላነ ስለምታይ حدش مرحنا نيتو زمص سلام كورد زخل نتو كونتات ናብ ምርዳእ ክመልስ ዝኽእል ዳምበር ነቲ ኩናት ሆላንድ ዘለዋን ዘይብላና ጿርያ ነቲ ናይ ናይ ዩክሬን ውግእ ትድግፍ ነይራ ባይ ዘ ወይ ሓንቲ ነገር ኣላ ክጸንዑ ክሰምዑ ኣይኹም ኢቭን ነቲ ዝነበረ F16 ዝበሃላ ነፈርትናቶም ብዘይ ዝኾነ ቅድመ ኩነት ንዩክሬን ተጠቐሙላ ዝበለ እዩ ካልኦት ሃገራት ኣበይ ክወርዳየን ብኸመይ ክኾናየን ምስ ነቲ ኩናት ናብ ካልእ ከየሰጋግሮ ክብላ ከለዋ እዚ ውሰድዎ ጥራይ ኣብዘለኹም ብዘለኹም ተጠቀሙሉ ዝበለ እዩ ስለዚ እንታይ ማለት እዩ ነቲ ኩናት ኣዝዩ ዘተባብዕ ስለ ዝነበረ እዮም ናብ ናይ ስለምንታይ ካብ ሆላንድ ወፅዩ ሰለስተ ሳዕረ ፓርትናቱ ኣካይዳናቱ ኣብ ሕርሻ ይኹን ኣብ ካልእ ናይቲ ግሪን ሬቮሉሽን ዝበሃል ነቲ ግሎባሊስት ዝበሃል ኣሎ ምናልባት ትሰምዕዎም ተኮይንኩም ኣብ ስዊዘርላንድ ዝግበር ሓደ ኮንፈረንስ ኣሎ ወርልድ ኢኮኖሚክ ፎረም ዝበሃል ክላውስ ሽዋብ ዝበሃል ዝምራሕ እዚ ሰብ እዚ ወይ እውን እዚ ትካል እዚ ነዞም መራሕቲ ናይ ሆላንድ ድዮም ናይ ካናዳ ዘሎ ድዩ ገለ ቀደም ንስዩ መልሚሉ ዕብይዎም በቲ ናቱ ኣተሓሳስባ ናይ ዓለም ኣመሓደርቲ ከይተመረፁን ዓለም ዘመሓድሩ ኮርፖሬሽንን ቢልዮነራትን ዓበይቲ ኤሊትን ዝእከብሉ ጋባያ እዚ ወርልድ ኢኮኖሚክ ፎረም ዝበሃል በዓል እዚ ድማ ናቱ ተኸተልቲ ዝነበሩ ኣብ ሃገራት ኮይኖም ነቲ ፖሊሲ ንሳቶም ዝገብርዎ ዘተግብሩ ዝነበሩ እዮም ኢሎም እዮም ዝኸስዎም ሕጂ ድማ ናብ ኔቶ ይኸይድ ኣሎ ፅቡቕ ዜና ኣይኮነን ንቐፅል እስከለስ As Jens Stoltenberg hands over to Mark Rutte, it's the outgoing Dutch Prime Minister's personal motto of go with the flow come to life. It's hard to imagine a successor more similar in nature to the stoic Norwegian who led the alliance for a decade. They're pragmatic, they're likable, they're very capable of forging coalitions and bringing difficult positions together. Rutte is famously low-key. He lives alone in a modest apartment in The Hague, teaches weekly at a local school, and gets around the city by bike. A few years ago, a video of him cleaning up his own spilled coffee went viral. So እንታይም ዝብል ዘሎ ሓደ በይኑ ከም ዝነብር በዓል ሓዳር ኣይመስለንን ከምኡ ድማ I think ካብዞም ጌጋይ ክላለይ ምናልባት ካብዞም ግብረ ሰዶም ክኾን ይኽእል እዩ but they እናበሉ ስለ ሪፈር ዝገብርዎ ዘለዎ የከም ኢለ it doesn't matter እንታይ ዓይነት ጾታዊ ድሌታት ኣለዎ ወይ ገለ መላእ ኤውሮጳውያን ነብር ዘለና ሰብ ኣብ ሂወቱ ድሌት ክገብር መሰል ስለ ዘለዎ እቲ ሕቶ ግን ኣብ ከምዚኦም ዓይነት ሰባት ካብ ናይ ፋሚሊ ቫልዩስ ዘይመፁ ሰባት ኣብ ናይ ሓዳራት ዘሎ ፀገማት ብፍላይ ኣብ ልዕሊ ቆልዑ ዝግበር ዘሎ ፖሊሲታት ኣብ ልዕሊ ሓዳራት ዝግበር ዘሎ ፖሊሲታት እቶም ግሎባሊስትስ ብዚ ህዝቢ ኣሎ ብዓለም ህዝቢ ክጎድል ኣለዎ ዝብል እምነት ስለ ዘለዎም ሓደ ካብ እውን እዚ ኮቪድ ዝተገበረ እውን ምስኡታት ብዙሕ ዘተኣሳሰር ኣለዎ ዝብል እምነት ስለ ዘሎ ክተኣምኖም ኣሸገርቲ እዮም መብዛሕትኡ ሰብ በዓል ሓዳርን ወይ እውን ሰብ ሓዳራት ስለ ዝኾኑ ሰብኣይን ሰበይትን ኣደ ድማ ኣቦ ስለ ዝኾኑ ቆልዑ ዘለዎም ከምኣቶም ዓይነት ኣብ ፖለቲካ ክመፁ ከለዉ ተመሳሳሊ ሽግርን ተመሳሳሊ ጉዳይ ናይ ሂወትን ስለ ዘለካ
ኣብ ሓደ መስመር ክትመጽእ ትኽእል ኢኻ ካብዚ ካልእ ዓይነት ሂወት ዝመጹ ዘለዉ ሰባት ክኾኑ ከለዉ ግን ነቲ ተራ ሂወት ናይ ዝበዝሕ ህዝቢ ስለ ዘይርድእዎ ንዓታቶም ካልእ ኣጀንዳታት ንክገብሩ ክፍትኑ ከለዉ ነቲ ዝበዝሕ ህዝቢ ክብድል ዝኽእል ፖሊሲታት እውን ክኸውን ይኽእል ባይ ዘ ወይ እዚ ሰብ እዚ ነቲ መጋበርያ ነቲ ብድሕሪ መጋረጃ ዘመሓድር ብትክክል ዘገልግል ዝነበረ ስለ ዝኾነ ሕጂ ድማ ኣብ ሆላንድ ብዙሕ ተጻብኦታት የጋጥሞ ከም ዝነበረ እዩ ዝንገር ብፍላይ ብሓረስቶት ናይ ሆላንድ ክንደይ እዋን ኣብ ደገ ወፂኦም ንሂወትናን ንስራሕናን ነቲ ሕርሻዊ ንጥፈታትናን ጠጠው ከብሎ ዝፅዕር ዘሎ ነቲ ግሎባል ዎርሚንግ የብል ተባሂሉ ነቲ ሕርሻታት ብዙሕ ሰላማዊ ሰልፊ አንጻሩ ተገይሩ ብምርጫ ድማ ተፀፊዑ ካብ ቦቱ ከም ዝእለ ስለ ዝተገበረ ሕጂ ድማ ኣበይ ኮይኑ ከገልግለና ክእል ብምባል ኣብ ኔቶ ኣብቲ ናይ ውግእ ቦታ ገይሮም ኣለዉ ሕጂ ክረአይ እንታይ ዓይነት ፖሊሲ ክገብር This image of calm competence plus familiarity after more than a dozen years as Dutch Prime Minister won him early back. ሕጂ እውን ትሪእዎ ኣለኹም እቲ ሚድያ ከመይ ገይሩ ከም ሓደ መልኣኽ ኣዝዩ ትሑት ሃብቲ ዘይገድሶ ገለ ገይሩ ሌበል ክገብሮ ተጀሚሩ ክትጠራጠሩ ኣለኩም ንቢል ጌት እውን ከምኡ ገይሮም እዮም ክእምንዎ ዝፍትኑ ቢልዮነር እዩ ግን ከም ሃብታም ክነብር ኣይደልን ኖ ገዛውቲ ኩሉ ናይ ሪል ቢልዮነራት እዩ ካብ ሓደ ቦታ ናብ ሓደ ቦታ ክኸይድ ከሎ ድማ ብኣዝዩ ክቡር ፕራይቬት ጀት እዩ ዝኸይድ ንኻልኦት ሰባት ግን ልችክ መኪና ከይትዝውሩ ኣገለ ከይትገብሩ እናበለ ነቲ ኢንቫይሮንመንት ክትከላኸሉ ይብል ንሱ ግን ኣብ ቪላታት ናቱ ክነብር ከሎ ከምኡ ይገብርኒ እዩ ከምኡ እውን ኣብ ኮቪድ እዚ ክታበት እዚ ጥዑይ እዩ እዚ ከምዚ እናበለ ዝህብ ዝነበረ ንባዕሉ ግን ወሲድዎ ዳይወሰዶም እውን ርግፀኛታት ኣይኮናን ስለዚ እዚኦም ከምዚኦም ኢሊቲስት ዝኾኑ ሰባት ክንጥንቀቐሎም ኣለና ኤኒዌይ እዚ ንሪኦ ዘለና እዚ ኮይኑ ተሪፉ ክምረፅ እዩ ኣይሆፕ ከም ገለ እቲ ምርጫ ናይ ኤውሮፓ ድሮ ነቶም ንውግእ ዝምልምሉ ንውግእ ዝድግፉ ዝነበሩ ኣብቲ ምርጫ ተሳዒሮም እንድዮም ግን እቶም ወሰንቲ ሰባት ግን ብምርጫ ኣይኮኑን ዝመፁ እዚኣ ጥራይ ፍለጥዋ By most allies, dashing the hopes of Estonian Prime Minister Kaja Kallas that it was finally time for a female. እዚኣ ምስ ዘላ ናይ ኤስቶኒያ ፕራይም ሚኒስተር እያ ንሳ እውን ትጥርጣር ነይራ እያ እንቋዕካ ይመፀት እዛ ሰብ እዚኣ ብጀካ ውግእ ካልእ ኣይትዛረብን እያ ዳትስ ዋይ እቲ ሚድያ ብጣዕሚ እዩ ዝፈትዋ ሚድያ ናይ ኤስታብሊሽመንት ሚድያ ወይ ሜይንስትሪም ሚድያ ንብሎ ነቶም ውግእ ዝጉስጉሱ ንዖም እዮም ዝመርፁ እዛ ሰብ እዚኣ ንእሽተይ ሃገር እያ ተመሓድር ዘላ ብዛዕባ ራሻ ዘለዋ ትዕቢት እሞ ኣብ ልዕሊ ራሻ ተዛረቦ ኣብ ዝሓለፈ ሕሉፍ ሓሊፍዋ ራሻ ኣብ ንኣሽቱ ሃገራት ክትመቃቐል ክትክእል ኣለዋ ኢላ ተዛሪባ ነይራ ባይ ዘ ወይ ብራሻ እዚኣ ኣብ ምልክት ሕቶ ዘለያ ሪሊ ካብቶም ሲሪየስ ዝጥምትዋ ሰብ እያ ስለዚ እንታይ ማለት እዩ እዚኣ ሰብ እዚኣ ደቂ ኣንስትዮ ናብ ላዕሊ ክመፃ ፅቡቅ እዩ እንታይ ኢና ንብል ደቂ ኣንስትዮ ውግእ ኣይፈትዋን እየን ንውግእ ኣይድግፋን እየን ንብል ሓቂ ኢኻ ደቂ ኣንስትዮ ውግእን ባእስን ኣይፈትዋን እየን ፀገም ግን ኣበይ ዘሎ እዞም ኣብ ከምዚ ዘምፅዎን ደቂ ኣንስትዮ ልክዕ ነታ ኣጀንዳ ብዘይ ዝኾነ ቅድመ ኩነት ከገልግላ ዝኽእላ ዝበልዎን እዮም ዘምፁ ተራ ጓል ኣንስተይቲ ይኮኑ ዘምፁ እምበር ደቂ ኣንስትዮ ውግእ ኣይፈትዋን እየን ትሩ ሓቂ እዚ እንተኾነ ከምፅዎን ከሎ ቀደም መልሚሎም ነታ ኣጀንዳ ሙሉእ ብሙሉእ ከገልግልኦም ዝኽእላ ዝኾነ ሕቶ ዘይሓታ ሰባት እዮም ዘምፁ እጂ ካብ ከምኡ ድማ ደቂ ኣንስትዮ ክመፃ ብጣዕሚ ኢኻ ትፈርሕ እዚኣ ጥራይ ዘይኮነት ዋላታ ናይቲ ኮሚሽን ናይቲ ኤውሮፕያን ኮሚሽን ፕሬዚደንት ዘላ ኡርሱላ ቫንደርላይን ተሪእኻያ ነቲ ውግእ ብጣዕሚ እያ ትደርፈሉ ዘላ ብጣዕሚ እያ ትደፍኦ ዘላ ሰላም ዝበሃል ካብ መልሓሳ ይወፅን እዩ ብጀካ ኩናት ብጀካ ሽግር ብጀካ ምስ ቻይና ድማ ምፍርራህ መጠንቀቕታ እገዳት ዘይኮይኑ ናይ ሰላም ዲስካሽንስ ከተምፅእ ወይ ሓሳባት ክትብ ኣይትሪአን ኢኻ Secretary General from an eastern flank country, Romanian President Klaus Iohannis, meanwhile, did throw his hat in the ring, holding up consensus until today. ናይ ሮማንያ እውን መራሒ ፈቲኑ ነይሩ ግን ኣብዚ እዋን እዚ ንሱ ናቱ ስሒቡ ስለዚ እዚ ማርክ ሩቶ ዝበሃል more or less ወይ እውን ብዝለዓለ ንሱ ይክዕወት ዝኽእል That also allowed regular EU consensus spoiler Viktor Orban to exploit a personal grudge against Rutte. ትሪእዎ ዘለኹም ቪክተር ኦርባን ሓደ ካብቶም ናይ ሃንጋሪ ፕራይም ሚኒስተርስ ኮይኑ ፕራይም ሚኒስተር ናይ ሃንጋሪ ኮይኑ ነዚ ናይ ኔቶ ኣካይዳ ዝቃወም ዝነበረ እዩ ሓደ ካብ ምዚ ሰብ እዚ ምዚ ናይ ሆላንድ ድማ ብተሪር ዝገራጮ ነይሩ Whom he had clashed bitterly over the years on rule of law issues. The Dutch man is the real responsible man for Hamas. The goal is to bring Hungary closer to peace. So ኣብ መንጎ እቲ ናይ ቪክተር ኦርባን ነቲ ኩናት ናይ ዩክሬን ዝቃወም ዝነበረ ኔቶ ዝኸዶ ዘሎ ዝቃወም ዝነበረ ኣብ መንጎዝን ብዙሕ ክላሽ ነይሩ እንታይ ነግረካ እዚ እዚ ሰብ እዚ ንውግእ ዘተባብዕ ከም ዝኾነ እቲ ግን ነቲ ውግእ ኣይንደልዩና ውግእ ጠጠው ክብል ኣለዎ ዝብል ዝነበረ እዩ ስለዚ ናይ ውግእ መጣቅዕ ስለ ዝኾነ ድማ
ከም ሽልማት ናበይ ወሲዶም ኣለዉ ናብ ኔቶ ወሲዶም ኣለዉ ባይ ደ ወይ እቲ ናይ ቪክተር ኦርባን ኔጎሽት ገይሩ ካብቲ ኩናት እውን ንሃገሩ ኣውፅይዋ እዩ backing his candidacy seriously evaluated his ability to assume Stoltenberg's mantle of Trump whisperer. But Rutte has a track record. He has publicly rebuked Trump's acceptance of US-EU trade tensions. If we don't, it'll be positive also, because we're just thinking about those cars that pour in here and we'll do something, right? But it'll be positive. But in a lesser-known incident at the 2018 NATO summit, Trump's rant against Europe's low defense spending was so viral. So, Europa ምሉእ ግድን ኩነታት ናቶም ትራምፕ ትብል ቃል ክትመፅእ ከላ ኣብ ርእሶም ድኻም ልቢ ዝሕዞም ስለምንታይ ኢና ከምኡ ንብል ዘለና ትራምፕ ናብ ስልጣን ክመፅእ ዝኽእለሉ ተኽእሎ ዝለዓለ እዩ ጆ ባይደን ክስዕሮ ይክእልኒ ብፍፁም ንትራምፕ ኣሲሮም ወይ ተዘይቀቲሎሞ ናብ ስልጣን ክመፅእ እዩ ጆ ባይደን ክስዕሮ ይክእልኒ ምክንያቱ ናይ ጆ ባይደን ዋላ እናዓዊሩ ዘሎ ሰብ እዩ ዝረአቲ ድኽመት ናቱ ኣብዚ ቪድዮ ከምፅኦ ስለ ዘይክእል ዩቱብ ስለ ዝፃባኣኒ ዘሎ እምበር ባይ ደ ወይ ብዙሕ ኣብዚ ከምፅኦ ዝግባኣኒ ቪድዮታት ብሰንኪ ዩቱብ ይገድፎ ኣለኹ እዚኣ ክትፅረልኩም ዘለዋ ዩቱብ ብጣዕሚ ዝፃባኣኒ ዘሎ እዛ ቪድዮ እዚኣ ክፋላት ነይርዋ ከም ብሓድሽ ደጊመ ዝሰርሓ ዘለኹ ምክንያቱ ካሕልፍዋ ስለ ዘይከኣሉ ነቲ ብዙሕ ትሕዝቶታት ዝነበረኒ ኣጉዲለ ኣብዚ ምቕራብ ይገድፎ ኣለኹ ብዙሕ ብድሆታት እዩ ዘለዎ ኣብዚ እዋን እዚ ዩቱብ ናይ ብሓቂ ቁፅፅር ዘለዎ ፕላትፎርም እዩ ፍሪ ፕረስ ከዓ ይብሉ ካብዚ ናፃ ሓሳብካ ክትገልፅ ከለ ዝብልዎ ናፃ ምባል ባህሊ የለን ነቲ ናቶም ዝቃወም ሓሳባት ብፍላይ ኤቪደንስ ሒዘ ስለ ዝቐርብ ስደልደሊ ነቲ ኤቪደንስ ኣየምፅዎን እዮም ነቲ ኩነታት ነቲ ስታብሊሽመንት ዝቃወም ዘረባ ኣብዚ ከተሕልፎ ኣይፍቀዱልካን እዮም እዚ ከም ርዱ ክትፈልጡ ኣለኩም ዶናልድ ትራምፕ ኣብ ስልጣን ይመፅእ ኣሎ ኤሮጳ ድማ ብፍርሂ ልቦም ጠፊዎም ኣሎ ብፍርሂ ልቦም ጠፊዎም ከም ዘሎ ኣብዚኣ ፅብቕቲ ቪድዮ ከስማዓኩም እየ ስምዕዋ እዚኣ Russia and whether there's any prospect for change there, and make 2 points that suggest that it's highly unlikely. The first is, I think the Russophobia and the Putin phobia in Europe is so great that it is very hard to imagine how you can negotiate your way to some sort of meaningful settlement with the Russians. ክልተ ነጥብታት ፕሮፌሰር ጆን የልዕላ ኣሎ ብዚ ኣዝየን ኣገዳሲ ነጥብታት እየን ሰን ድማ ሓደ ናይ ኤሮጳ ፀገም ኮይኑ ዘሎ ኣብዚ እዋን እዚ ይብል ኣሎ ሕልፍ ዝበለ ፅልኢ ናይ ራሻ ኣሎ ሩሶፎቢያ ይብልዎ ንራሻውያን ብፅልኢ ዝርእይዎም ኩሉ እቲ ሚድያ ናይ ምዕራባዊ ዓለም ንፑቲን ዝፀልኡ ዳ እዮም ዝዛረቡ እምበር ኣንፃር ራሻ እዩ ትዘረባናቶ እዚ ከዓ ራሻ ክትፈርሽ ኣለዋ ክትመቃቐል ኣለዋ ከምዚ ክትከውን ኣለዋ ክብሉ ከለዉ ኣንፃር ራሻውያን ኣበይ ትርእዮ እዚ ራሻውያን ኣብዚ ኤሮጳ ዝነብሩ ባንዴራ ናይ ሃገሮም ሒዞም ከይከዱ ንኣብነት ኣብዚ ዋንጫ ኤሮጳ ዝክየ ዘሎ ባንዴራ ናይ ራሻ ሒዝካ ክትኣቱ ክልኩል እዩ ተርጀምሎም ዳት ማች ንፑቲን ጥራይ ንፀልእ ኣለና ዝብሉ ዘሎ እምበር ንራሻ ይፅልእ ዘሎ እዚ ካ እንታይ ገይርዎም ዳሎ ነቶም ህዝቢ ራሻ ኣብ ኩሉ ፀገም ስለ ዘጋጥሞም ምስ መንግስቶምን ነቲ ፑቲንን ነቲ ሰራዊቶምን ከም ዝድግፉ ገይርዎም ኣሎ ሓደ ከምዚ ዓይነት ፅልእ ዘሎ መርሕነት ናይ ኤሮጳ ድማ ምስ ራሻ ዲል ክገብር ኣይክእልኒ እዩ ዝብል ዘሎ ኣብ ጣውላ መፅዩ ኔጎሽት ገይሩ ወይ እንካን ሃባን ተባሂሉ መፍትሒ ከምፅእ ኣይክእልኒ እዩ እዚ ከዓ ሪያሊቲ እዩ ኣብ ዓዲ እንግሊዝ ዘለዎ ፕራይም ሚኒስተራት ተሪኻዮም ኣብ ጀርመን ዘለዎ ጀርመን ከማ ጀርመን ስን ራሻ ሚኒስትሪ ምክልኻል ናይ ጀርመን እንታይ ኢልዎ ናይ ፑቲን ሲ ናብ ሂትለር ዝቐረበ ሰብ ኢልዎ ኣብ ሓጉ ኮይኑ ሂትለር ነቲ ናይ ሚኒስትሪ ምክልኻል ናይ ጀርመናውያን ሲ ሂትለር ኣብ ሓጎኦም እዩ ናዚ ከዓ ደቂ ሓቦታቶም እዮም ወይ ኣሕዋቶም እዮም ወይ ኣቦታቶም እዮም ተዲኹም ኣለኹም ዓዲ ሂትለር ዝኾኑ ሃገር ንፑቲን እሞ ከዓ ዓዲ ሕብረት ሶቪየት ኣንፃር ራሻ ኣንፃር ናዚ ክዋግኡ 10 ሚልዮን ሰብ ዝተቐተሎም ሰባት ንበዓል ፑቲን ናብ ሂትለር ከቕርብዎ ከለዉ ክሳዕ ክንደይ ኣንፃር ታሪክ ይኸዱ ከም ዘሎ ነብስኻ ዘይምፍላጥ ነብስኻ ዘይምፍታሽ ናይ ብሓቂ ዘሕዝን እዩ ሓንቲ ቪድዮ ነይራ ክልተ ፖለቲከኛታት ናይ ኣሜሪካ ንፑቲን ክነቕፉ ከለዉ ኣብዚኣ ምስ ኣምፀኽዋ እታ ቪድዮ ኣይሕልፍዋን እዮም ዘለዎ ሴኔተርስ ናይ ኣሜሪካ ንፑቲንን ንራሽያን ድማ እንታይ እዮም ዝብለሶም ዝዓበየ ግፍዒ ናይ ዓለም ዝፈፀመ መራሒ ናይ ኣሜሪካ ሲ ክንደይ ግፍዒ ዝፈፀመ ክነሱ ፅንሒልና ክንሪኦ ኢና ግንድሓን The fact is that to keep the Europeans on board, and here we're talking ካብዚያ ነጥብዚያ ዝበላ ካልይቲ ዝብላ ግን ተገርም እያ ክሰምዕዋ ኢኹም mainly about the European publics over time. What we did was we threat inflated and we portrayed Putin in the worst possible terms. He's the second coming of Adolf Hitler. We portrayed Russia as the second coming of Nazi Germany, the font of all evil, and so forth and so on. The problem that you face when you portray an adversary in these terms is that it becomes almost impossible to then negotiate some sort of meaningful deal because you're in effect dealing with the devil. So I think it's very hard to sort of turn the ship around in the water because of how we have portrayed Putin and Russia more generally.
My second point that I would make is إذا خليت سمعوا تقدمتي نراشا نبوتينن كم سيطان جيركا قصيركايو أنت قصيركايو مس سيطان ديل كتجبر كبيت لازغني تشجر نخفتح أجام كهونيو تاقندن عايز جرمت نجن إذا حجز بلا يسمعوا تجرميا. It's very interesting to watch the Europeans, but they live in mortal fear these days that the American security umbrella is going to disappear. That we're going to pivot to Asia and we're going to leave them high and dry. They understand full well that having the American security umbrella over their head keeps the peace in Europe by and large, and they want us to stay. But that means that they'll do almost anything we say. There was a piece in the New York Times. هايز بنزلهم إوروباويان بزينا أمريكا دقف كنبرو خمزي كله دارجا رعدات هو مالو. سترا يجنا يكونن أمريكا قدي فاطم كيد مخانا ما فليت أمالو مخنيات أمريكا نا أوروبا قد سنتي الرايم يلن قد سنت ناتهم مودا درتهم تاق عند تفرهم دلا دك أصلي تغلياتهم زلا تشاينا إسياني تشاينا لعلو كل ما إسيا يتلعو الاستراتيجية وقد سنة زلون أوروبا أمريكا مخنياتو قطبنا عالم شفت غير أوروبا تريفيو إسيا زبهال آسيان هجرات زبهلا تشاينا كمود ما كوريا جابان أبتقوم زلوز حجز تدريب دلو إندونيسيا تايلاند ماليزيا قال بلز بال السيت بوتا هندي السيت أقدر سبوتا سلز أمريكا كل وتهدر فوكس ناتا نبيس ياخد قبريات حسب زلا أمريكا أوروبا دما لبهم تفيه ومالو مغنياتو لا عقمهم سلاي أديبهم سلزلو بوتين أزي حيالكم زغون الراش حيالكم زغون فليتو مالو أمريكا تقديفاتهم دما حن تقبرهم زي كل فلتيو سلز انتاي خوينا مالو يلو كام حر برعدي أمريكا زبلتهم ولا أنصار ربحهم تخونه حراي ترايم زبلو زلون أمريكا نخزيلو زخ أمريكا صبوا جرا فليت الله سلزي إذا حجي زبلا زلو لنكنه أنصار تشاينا زقبروا ناي نقدي وسانة تعريف أبتناي تشاينا مخاين زقبروا نفسهم مقتالي مهنياتو ناي تشاينا مخاين وحداتين زي ما أزالوا أوروبا قد بزح مخاين ناتو عدا ناتو أب تشاينا يزلوا سلزي لك كم تسوم زقبروا تشاينا عند حرجيرة تودي على جيم ناي جرمن كاب قطبا ناي مخاين كوسو خمس خل مهنياتو زعبي عدا ناتو تشاينا يو نتشاينا دومينيت جيرزول عدا كلتا شمنت برسنت ونزي كونا مخاين زي ما تزالوا أنا تشاينا نعن كتعصير كتجبر كيا تشاينا هم أنت جيرهم كا ودي خلها جيمز سلزي كسا كندين أمريكا كعجز أمريكا ورايلات كبر زلا تشاينا المقص صار مخنياتو بقدر مول مخاينا تشاينا تواني نيرا نسات أمريكا دما أب تشاينا تشيتنيا مخاينا أمريكا تشاينا شيئت أني ترديهم لهم سلزي تقول دلا أمريكا وصايت جاي نتشاينا جن أوروبا جن سوسايدي أتفتم زلا سلام تاجن تفتم الله كم زبالة نفسهم كوتسو سلزي كالو زي حنتيا سمعوها تاوز قدت جنا لهم تقبلنا يروح recently by Stephen Erlanger that talked about how easy it is these days for the United States to get its way with the Europeans. And I believe it's due in large part to that. And of course, the United States is going to remain as hawkish as So, na Europa سمعنا لنا كالاي دما أقرب مكونة تسمعون. The goals of Israel's offensive in Gaza were twofold. One, to bring home hostages alive and eliminate Hamas. Now, the IDF spokesperson says the latter cannot be achieved. Daniel Hagari escalating his feud with the Prime Minister when he said, and I quote, "Whoever thinks we can eliminate Hamas is mistaken." Take a listen. طيب زبل زلوا نوح وان زبلوا من إسرائيل برايم مينستر بجكا وقع في سلطان كسرنا كم زي كل فلتيو كل عالم دمان تايلو أنا حماس بالسعرية تغلني خايلو حجيجن سمعوها. Hamas is an ideology. It's rooted in the hearts of the people of Gaza. To eliminate it, to replace those who run the public services, those who distribute food or steal it, there must be an alternative that can emerge. It's a decision that has to be taken politically and the زي حلقة ستاف ناي سراويتنا إسرائيلي ناي IDF مالتيو تاي زبل زلو حماس كسعر هيكل نيز بزل سلامتاي كسعر زيكل حماس سنة حسابيو حماس دما عب نفس وكف فلسطيناوي عب غزة زلو عب دموز أتويو من على بعد ده زجدفع عب زكبلا سلزيكل حماس بحجي نفس وكف زتولده فلسطيناوي ولا حماس قوم كم زخون فلوتيو سلامتاي تابع اليوم زنيب زلو بومباتات تابع البيت مرتاتهم قبل الحكمناتهم قبل اليونيفرسيتاتهم قبل المسجدناتهم قبل الجزاوتناتهم قبل الكتماناتهم زنبه من كم زغبرو صبو غيرو ينسفل عالم دما جلس كم زي تبلم رياميا عبقت مع عالم امريكان اوروبان اجوخنا بلو اصوار يبو خمزلو قندص على يوم من مخانو انت حر تواغيخا موت اب جزا حقفتيل كدما موت كلتي موت مخانو فليط مالو كابتا عد كوصي كولونيوم بتريكولاتا حصريت بوتا سلازي على يوم حدا يوم مسلما اسرائيل يزبال زين إسرائيل بزخول من جدي تواجه كحدا تدي تواجهها بخلتي موت سدي ترفقة نفس وكف أبتعد استولد سب أنصار إسرائيلي سلذا حماس كسرعي تخليها
بحنت من قد تريها سعره تغل نتوم 3 مليون فلسطينيين أب غزة زلوا نخلهم كل قتلهم على لك أنا أتين كنا نتنياهو حسابكم يدمسل مهنياتو قدفنا طبعا عليه أب هوسبيتالاتي دبدب 3 سبات رئي أو نيروميوم أو 900 نابلة أب يونيفرسيتي دبدب أب كمز هدمو يبلوم أب تمس زحدمو لبوت هذا ما أبي يحرم سلازي أب كله كاب جزاوتهم كله دبديبو أب ترافاز بحال دوبنا يقبس مستسقو عاود ما دبديبو سلازي زي قبر عينت قفعية بلون إذن دحر جيركا تزبي كما يجيريو حماس مالتك أكلنا يتحبر تسبي كاب دقمت يزعتو قيلان مثلا بتري كولاتات حاطير زلو بوتا كاب محر مرتنا إسرائيل تبقيسو زلوون زي بلون عطعطيفو بعلو نفسو سراويتو هنيسو أنصار إسرائيل زواقع زليو بقدر سراويت دما بزح سعرات كم زقبر الله يزفلت نت سراويتنا إسرائيل بزح سمرات كم زقبر فلو يدفلت جن البوليتيكاوي كونتات الجين تايم زبل زلو أمونغو سراويت إسرائيل أمونغوتي بوليتيكاو مرحي نتنياهو فللي أقاتي محمد زلو بأس أقاتي محمد زلو نتنياهو مسراويتو زلو أقام من لنا قد حدث مع تدمع مس وايت هاوس جو بايدن بوقعي كنقفون كصرفون كم زفتني كم قبر ملسنا تدمع حساوي خاصها نسخة كل زكالك كل أسوار هبناك خلنا نتي جو بايدن نخيمر رأس قبر زال خسرة تجيب بمبال صبوق يرام كم زملاء سلو سلزي نتنياهو أبزو وانزي بهزبنا تدمع نوح وان أنصارو أبصر جاتات وتيوم صار ما سلف قبر له سراوي ناتي قامله أمريكا مرحنا زلوا قامله ميقامو كان بلاين خلنا أمريكا كتقام عقمية بلان وهنياتو بدحر مقارجة زي ما حضر خالص لزغوني تاسوار كم حسومي زقوار زولنا أبو حجي ما مس حزب الله زبحال حماس أب تريكولات استحضر بوتا زوليلنا حزب الله جن هجر زلوي مس إيران بقات هذا الرخب سراويت كابكال كاب سوريا دي كابكال عتقد جزيلا مسيهم كحجز وزغلو بزح أدفانتج زلوا حيلنا نرزل لنا لزين حماس نشوعات ورحشوا من توحي تقاليس كخسر كسعر زي كالكا حزب الله هجر زلو ريكويتا زلو مسائل زلو إيفن نتيح أفدق بحرنا تو بدروناتو سيلو سيل سدلهم زلو حيلي مزك واقوي دلادلو لذي أتكونتاتنا إسرائيل أب حدا جنيا كونتات إسرائيل كطفيها زبل من تبلين اتزلوات قبل التنا تزنا براه كبري زي تتنكف حيالة تبال زنا براه تدفير يا إسرائيل أمريكا دمات تدقافناتا براشا تدفير دي كونس بحوتي تدفير تراي دي كونس كابت بوتو كم زحدن تغير له سلازي اسرائيل امريكان زنبرهم كبري ابت بوتا بعلوم بزغبرو عندارا كايدا كودق نريا لنا مالتي Army will implement it. Until it is, Hamas will continue to exist. Hamas will not disappear from Gaza. It will not disappear. We can now go across to France 24's Iris Makler standing by in Jerusalem. Iris, this isn't the first time we've heard a statement like that. We've had it from the French President Emmanuel Macron, but now it's being made from the IDF spokesperson. How is Hagari's statement being viewed where you are? I think it's being seen as part of the war, if you like, between Israel's politicians and its military. There's been criticism of the politicians for some time because what they have been saying is that they're not looking at the day after in Gaza. There's been that criticism from Washington. There's been that criticism from the opposition leader who was in the government and left because there was no... So, أموداتا أتكونتات بحيلك ودوا خمزة يقولوا نتنياهو بحيلك ودوا حيل لأن قلت مع لأن بالنيرو كم زي كيلجن بريه اللو لابس وانزي سلزي تكونتات كم زي نريها زلنا إسرائيل نحماس كسعره خمزة يقولوا نحماس كسعره زي قالوا دما ناب حسب الله كسعري فتلو لو زي دما كله نتنياهو أكبامبر سراويتنا إسرائيل كم زي دليون حزبنا إسرائيل وين كم زي دليون نرزلنا الزخاء بديمقراطية تمرت أي زبال ديكتاتور أنصار حزبن أنصار سراويتون زخي زلوا مراحينا نسخاء ናይ ዲሞክራሲ ኣብነት ኣብቲ ማእከላይ ምብራቅ ተባሂሉ ዝግለጽ እዩ እዚ ንፅረና ኣለዎ ሓንቲ ቪድዮ ኣላ ኣብዚኣ ኣብ ምናልባት ናይ ሎሚ ሕፅር ዝበለት ኢላ ቀልጢፍና ክንውዲእና Putin's worldview rather you seem እዚ ትሪእዎ ዘለኹም ጋዜጠኛ ፒረስ ሞርጋን ዝበሃል አንሴንሰርድ ናፃ ፕረስ ዝገብር እየ ዝብል ግን ተሓቀኛ ሽሙ ንውግእ ጎስጓሲ ደጋፊ ናይ ምዕራባዊ ዓለም እዩ ሕጂ ነቶም ፕሮፌሰራት ሊቃውንቲ ቻሌንጅ ክገብር ዝተዛረቦ ስሙ You seem very reliant on accepting Putin's worldview rather than perhaps the stark reality of the barbarism with which he's executed this war. እንታይ ዝብሎ ዘሎ ካብ ንፑቲን ሲ ከም ሓደ ብቁዕ መራሒ ንፉዕ መራሒን ጌርካ ኢኻ ትገልፆ ይብሎ ኣሎ ንፕሮፌሰር ጀፈሪ ሳክስ ኣክንድትት ሓቀኛ ምስሉ ግፍዒ ዝፍፅም ጨቋኒ ሓደ ሕማቕ መራሒ ስለምንታይ ኢኻ ከምኡ ኮንካ ምስ በሎ መልሲ ዝባ ተገርም እያ ኣብ ኤክስ ድማ ቫይራል ከይዳ ዘላ እያ Yeah, maybe because I know too much about the United States, because the first war in Europe after World War II was the U.S. bombing of Belgrade for 78 days to change borders of a European state. The idea was to break... ስለምንታይ ይብሎ ኣሎ ምናልባት
ንፑቲን ዘይፈልጦ ስለ ዝኾንኩ ዘይኮነሲ ንኣሜሪካ ካብኡ ንላዕሊ ስለ ዝፈልጣ ኢልዎ ኣሜሪካ ዝገበረቶ ግፍዕን ዘይሕጋዊ ውግኣትን ጽቡቕ ገይረ ስለ ዝፈልጦ ኢሉ ከም ኣብነት ኣብዚኣ ቀረባ ብዛዕባ ኤሮጳ ስለ ዛረቡ ዘለውሲ ኣብ 1999 ኔቶ ወይ እውን ኣሜሪካን ኔቶን ኮይኖም ንሰርቢያ ትበሃል ሃገር ብዘይ ዝኾነ ይኹን ምክንያት ብ78 መዓልቲ ከም ሕሱም ጨፍጪፎማ ኣብ መወዳእታ ድማ ነቲ ኮሶቮ ዝበሃል ከም ሃገር ከም ዝቐውም ገይሮሞ ስለምንታይ ገይሮሞ ዝዓበየ ናይ ኔቶ ቤዝ ኣብቲ ባልካን ዝበሃል ኣብኡ ክገብሩ ስለ ዝደለዩ ስለዚ ነቲ ሃገር ብሓይሊ ብግፍዒ ደብዲቦማ ክሳብ ሕጂ ኣብ ዩኤን ክዝረቡን ከም ታቦ ተኸልኪሉ ዘላ ርሲ ኣብዚ ቀረባ ራሽያ ክትዛረበሉ ጀሚራ ዘላ እዩ ንሰርቢያ ቀጥቂጦም ሰርቢያ ክሳብ ሕጂ ኣብ ክሩምቶም ሒዘማ ዘለዎ እዮም እዚኣ ኩነታት እዚኣ መራሕቲ ሽዑ ዝነበሩ ናይ ዩጎዝላቪያ ከም ሲሎቫዳን ሚሎዞቪች ኣብ ኣይሲሲ ከሲሶም ፈሪዶሞ ማለት እዩ ብዘይ ዝኾነ ይኹን መንገዲ ኣብዚ እዋን እዚ ክንሪኦ ከለና ቻይና ነቲ ኩነታት ዘይሕጋዊ ውግእ እያ ትብሎ ኤምባሲ ናይ ቻይና እውን ተሃሪማ ኣብቲ ግዜ እቲ ማለት እዩ ኣብ ዝሓለፈ ፕሬዚደንት ሺ እውን ናብኡ ከይዱ ነይሩ ማለት እዩ ንቐፅል እዚ ጥራይ ግን ኣይኮነን Serbia to create Kosovo as an enclave and then to install Bondesteel, which is the largest NATO base in the Balkans, in the Southwest Balkans. So the U.S. started this under Clinton, that we will break the borders. We will illegally bomb another country. We didn't have any UN authority. This was a, quote, NATO mission to do that. Then I know the United States went to war repeatedly, illegally, in what it did in Afghanistan, and then what it did in Iraq, and then what it did in Syria, which was the Obama administration, especially Obama and Hillary Clinton, tasking the CIA to overthrow Bashar al-Assad. ሰንታይ ዝብለ ዘሎ ኣሜሪካ ብዘይ ሕጋዊ ብዘይ ፍቃድ ናይ ዩኤን ብዘይ ዓለም ለኻዊ ደገፍ ዝገበረቶ ታሪክ እንድሕር ኣንቢብካ ፑቲን ዳ እንታይ ገይሩ ራሽያ እንታይ ገይራ ብናይ መንገዲ ኻ ንራሽያ ሕማቅ ገበነኛ ክትብሎ ትኽእል እዞም ኩሎም ትሪኦም ዘለኹም ኣብ ግዜ ክሊንተን እዩ ናይ ሰርቢያ ኣጋጢሙ ድሕሪኡ ዝመፀ ዳብሊው ቡሽ ድማ ጆርጅ ዳብሊው ቡሽ እሱ ድማ ብዘይ ዝኾነ ይኹን ጭብጢ ብዘይ ዝኾነ ይኹን ሓበሬታ ንኣፍጋኒስታን ውግእ ኣዊጁ ንዒራቅ ደብዲቡ መዓት ሚልዮናት ህዝቢ ቀቲሉ ሃገር ይዕንዩ ካብኡ ቀፂሉ ድሕሪ ቁርብ ትለይም ሳዕረፈ ናብ ሊብያ ከይዱ ንሊብያ ንማዕሙር አልገዳፊ ካብ ስልጣኑ ኣልዩ ብዘይ ዝኾነ ይኹን ሌጂቲሜት ሪዝን ዝኾነ ምክንያት ዘይብሉ መፂኦም ነቲ ሃገር ደብዲቦም ነቲ ሃገር ኣይትብላዕ ኣይትስተገይሮማ ኣብ ሱርያ ኣብ ዘበነ ኦባማን ሂላሪ ክሊንተንን ሰበይቱ ነቲ ቢል ክሊንተን ማለት እዩ ኣብ ግዜኣ ድማ ንሳቶም ነቲ ባሻር አልኣሳድ ንኽኣልዩ ምስ ሲኣይኤ ተመሻጢሮም ዕልዋ መንግስቲ ፈቲኖም ስለዘይኮነሎም ነቲ ሃገር ከም ሕሱም ተጨፍቲፋ ሓንቲ ምዕብልቲ ሃገር ዝነበረት ከም ትባድም ገይሮማ ማለት እዩ እዚ እቲ ታሪክ ናይ ምዕራባዊ ዓለም ራሽያ እንታይ ስለ ዝገበረት ወይ ፑቲን እንታይ ስለ ዝገበረ ኣብዚ ኩሉ ዓመታት ፑቲን ኣብ ስልጣን ነይሩ ዓይነይቲ ሃገር ደብዲቡ ኣፍሪሱ ንሲርያ እቲ ባሻር አልኣሳድ ንኸይጠፍእ ኣብ ስልጣን ከም ዝህሉ ኣብ ፑቲን ኣብ ገዳፊ ቀልጢፉ ምትታው ስለ ዘይገበረ ክሳብ ሕጂ ፑቲን ጉሂ እዩ ኣብ ልዕሊ ገዳፊ ዝወረደ ኣብ ዝሓለፈ ብዙሕ ግዜ ተዛሪቡ ኣብ 2015 ኣብ ዩኤን ከይዱ እውን ብርቱዕ መዛረባ ተዛሪቡ ኣብ ካልእ ግዜ ከምፃልክም ኣብ ገዳፊ ኣክት ዘይምግባሮም ሕማቅ እዩ ዝስምዖ ስለምንታይ ንገዳፊ ከምኡ ከጋጥሞ ከሎ ስቕ ምባሉ ካብኡ ስለተምሃረ ድሕሪኡ እቲ ናይ ሱርያ ኣጋጢሙ ኣብ ናይ ሱርያ ተጓይዩ ንበሽር አልኣሳድ ኣብ ስልጣን ከም ዝህሉ ዝገበሮ ሰራዊት ናይ ሓይሊ ናይ ፑቲን እዩ ነይሩ ምክንያቱ እቲ ኩነታት ርእይዎ ንሃገራት ምዕናው ጥራይ ስለ ዝኾነ ኩሉ ዝዞባ እዚ ድማ ንራሽያ ጥቃ እዩ ፅልዋ ኣሎ ወይ ንዓ ስለዚ እዚ ሕጂ ንሪኦ ዘለና እዚ ሕጂ ኣብ ዩክሬን ዝግበር ዘሎ ክነግረኩም ሕጂ እቲ ናይ ዩክሬን እውን መን ከም ዝጀመሮ And then what it did with NATO illegally bombing Libya to topple Muammar Gaddafi, and then what it did in Kiev in February 2014. I happened to see some of that with my own eyes. The U.S. overthrew Yanukovych together with right-wing Ukrainian military forces. We overthrew a president. And what's interesting, by the way, is we overthrew ኣብ ዩክሬን እውን እንተኾነ ኣብ 2014 ብህዝቢ ዝተመረጠ ፕሬዚደንት ሲኣይኤ መፅኡ ከም ዝእለ ገይርዎ ስለምንታይ ነቲ ረብሓ እቲ ዩክሬን ካብ ቀደም ታሪካዊ ምስ ራሽያ ብትእስሳር ዘለዎ ሃገር እያ እቲ ራሽያ ኣብ ዩክሬን ዝነበረ ድማ ምስ ራሽያ ጥቡቕ ዝምድና ዝነበረ መራሒ እንታይ ኢሎሞ ካብቲ ስልጣኑ ከም ዝእለ ብዕልዋ እሱ ድማ ንዩክሬን ዓብይ መዋፈሪ መናሃርያ ናይ ኔቶ ክገብርዋ ስለ ዝደለዩ እቲ መራሕቲ ድማ ስለ ዝተቃወሞም ንዑ ካብ ስልጣኑ ብዕልዋ ኣልዮሞ ሃዲሙ ድሕሪኡ ድማ እዚ ኩነታት ናይ ዩክሬን ዝጀመረ እዩ ስለዚ እዚ እቲ ኤሮፓ ዳትስ ዋይ ንፑቲን ኣይኮና ንሰምዕ ዘለና ሓቀኛ ታሪክ ናይ ኣሜሪካዊ ፕሮፌሰር ጀፍሪ ሳክስ ፅቡቅ ገይሩ ገሊፅሉ ካብ ሓንቲ ክውስኸልኩም የበኣ ጌርና ክንውዲእና cannot fight and engage China and win. We will not beat the Chinese. We cannot beat the Chinese. ስካት ሪተር ድማ እንታይ ዝብል ዘሎ
ናይ ኣጽዋር ሓላፊ ዝነበረ ኣሜሪካ ምስ ቻይና ተዋጊያ ክትስዕር ኣይትኽእልን ኢሉ ኣሜሪካ ምስ ቻይና ተዋጊያ ክትስዕር ኣይንኽእልን ኢና ይብሎ ኣሎ ንመን ይኸጠንቅቕ ኢሉ ከም ዝብል ዘሎ ስምዖ And we know this, and yet we're using the Philippines to create the conditions of potential conflict with the Chinese. Please understand that for the Filipino people, this is a recipe for disaster. You think America is your friend. So እንታይ ዝብሎም ዘሎ ምስ ቻይና ተዋጊና ክንስዕር ከም ዘይንኽእል ጽቡቕ ጌርና ኢና ንፈልጥ እንተኾነ ነቶም ኤስያውያን ኣብ ከባቢ ቻይና ዘሎ ብፍላይ ነቲ ፊሊፒን ዝበሃል ልክዕ ከም ዩክሬን ደፋፊና ምስ ቻይና ነዛ ቪድዮ ዝገበራ ምስ መራኸብ ናይ ፊሊፒን ምስ ናይ ቻይና ተጋጭአን ነይረን እዚ ከዓ መጀመርዮም ኣይኮኑን ኣሜሪካ ትደፍኦ ዘላ ምዃኑ ዝፍለጥ ስለዚ ፊሊፒን ልክዕ ከም ዩክሬን ንፊሊፒን ተጠቂሞም ኣንጻር ቻይና ንቻይና መዳኸሚ ክጥቀሙላ ከም ዝኾኑ እንታይ ዝብሎም ዘሎ ህዝቢ ፊሊፒን ክጥንቀቑ ኣለኩም ኣሜሪካ መሓዛኹም ኣይኮነትን ኣሜሪካ መሓዛ ናይ ዝኾነ ሰብ ኣይኮነትን ስለምንታይ ስምዕዎ ሕጂ So too did the Ukrainian people, and they are dying by the hundreds of thousands. Friends don't let friends die in those quantities. The Ukrainians have been displaced by the tens of millions. Friends don't let friends have their cities destroyed in this manner. Friends don't let friends have families separated, have mothers and children destined to a life of refugee status in perpetual poverty. That's not how friends behave. America has never been the friend of the Ukrainians, and we are not the friends of the Philippines. So እንታይ ዝብሎም ዘሎ ኣሜሪካ መሓዛኹም ኣይኮነትን መሓዛኹም ክትከውን ኣይትኽእልን ኣሜሪካ ናይ ዝኾነ መሓዛ ኮይና ኣይትፈልጥን እያ ዩክሬን ረእይዎ ዩክሬን ብኣሽሓት ብሚልዮናት ሰባት ይቕተሉ ኣለዉ ይሞቱ ኣለዉ ይስደዱ ኣለዉ ሃገሮም ጠፋላ ከተማታቶም ይዓንዩ ቁጠብኦም ለሚሱ ካብ ዩክሬን ክትመሃሩ ኣይትኽእሉን ንብሎም ኣሎ ኣሜሪካ ኩሉ በቲናትካ ዩክሬን እንታይ መምሃሪት ኮይና ኢራቅ ረእይዋ ካብ ኢራቅ ዘይትመሃር ዲሞክራሲ ከምፃልኩም ኢላ ዝገበረቶም ሊብያ ረእዩ ሱርያ ረእዩ የመን ረእዩ ኩለን ዘን ሃገራት ዝዓነዋ ኣሜሪካ ዲሞክራሲ ንከምፃ ንሕግዞም ኣለና ኢሎም ዝኣተውዎም እዮም ሕጂ ድማ ዩክሬን ዓብ ኣብነት ኣለኩም ካብኦም ተምሃሩ ኣሜሪካ መሓዛ ናይ ዝኾነት ኣይኮነትን እናበለ እዩ ፅቡቕ ዝኾነ ቪድዮ ዝቦም ዘሎ እዚ ከምዚ ኢሉ እናሃለወ እቲ ኩነታት ናይ ኔቶ ድማ እዚ ንሪኦ ዘለና Stoltenberg asked almost everyone but national leaders to leave the room. Timo Koster was there and says Rutte stepped in. And told Donald Trump that hey, he could actually take credit for the recent increases in spending, which was not entirely correct, but something that's is to Two allies, political shifts underway, and a war next door that's bound to run on long into his tenure, expected to begin October 1st. Well, that report from our correspondent. So ብሓፈሻ እዚ ንሪኦ ዘለና ኔቶ ሓድሽ መራሒ ኣብ ምፅምባል እዮም ዝርከቡ In Brussels, Terry Schultz, who joins us now. Welcome, Terry. So Mark Rutte's path finally clear, but there were others who wanted the job, as you mentioned in your report. Is this likely to cause him problems? The fourth Dutch, they're saying quite fairly, I think, that it's their turn. But, you know, I think... And so will a change of Secretary General affect the alliance's attitude towards Russia's invasion of Ukraine? I don't think so, because Mark Rutte has come out very strongly in favor of supporting Ukraine with everything. So, ነቲ ናይ ኔቶ መንገዲ ኣንጻር ራሻ ክቕይሮ ይኽእል ዶ ንዝብል ክቕይሮ ይኮነን በንጻሩ ነቲ ዝኽየ ዘሎ ከጣቅዕን ክደፍእን መመሊሱ ናብቲ ኩናት ክሸማ ዝኽእል ምዃኑ እያ ትነግር ዘላ ስለዚ ሓድሽ መራሒ ናይ ኔቶ ብዙሕ ተስፋ ክግበረሉ ከም ዘይብሉ እያ ትነግረና ዘላ ብሓቂ ዘሕዝን እዩ ደለይቲ ሰላም ዝኾነ ህዝቢ ብፍላይ ኣብ ኤውሮጳ ዘለና ቀሊል ኩነታት ከጋጥመና ከም ዘይኮነ ወይ ቀሊል መድረኽ ከም ዘይኮነ ስለዚ ካብ ብሕጂ ነፍሲ ወከፍ ስደተኛ ኢኻ ፕላን ቢ ናትካ ከተዳልለካ ፕላን ቢ ናትካ ድማ ዓድኻ ምኻድ ወይ እውን ኣብ ከባቢ ኣፍሪቃ ምኻድ ምንባር ክኸውን ይኽእል እዩ ከከም ናትካ ኩነታት ማለት እዩ ስለዚ ዓድኻ ምኻድ ግን ከም ፕላን ነፍሲ ወከፍ ሰብ ኣብ ርእሱ ክትወሉ ኣብ ኤውሮጳ መዋልካ ክትነብር ኣይትኽእልን ኢኻ ምክንያቱ ዓብ ኩናት ክጅምር ስለ ዝኽእል እዚኣ ክብለኩም ይደሊ ኣብ መወዳእታ ናይ ሎማ ኣርእስቲ ሕፅር ዝበለት እያ ኣብዚ ኩድየ ብዙሕ እቲ ዩቱብ ስለ ዝፀባኣኒ ዘሎ ላይክ ግበሩ ሰፖርት ግበሩ ኮሜንት ምግዳፍ ድማ ኣይትረስዑ እናበልኩ ምዚኣ ርእቶ ምዛ ለበዋ ክገጥፈኩም እየ ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ ኣብ ኤውሮጳ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይመሕፅነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳ እምበር ኣብኡ ኮፍ ብምባል ጥቕሚ የብሉን ስለዚ ኣብ ዝተፈላለዩ ኣሰት ክላስስ ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና ዳይቨርሲፊኬሽን ስለ ዘድልየና
ሳልሳይ ድማ ቴክኖሎጂ እናተቀየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦ ክንብገስ ኣለና ብዙሕ ዕድላት ድማ ክኸፈቱ እዮም ንጥቀመሎም ንዑ ክሕግዝ ዝኽእል ኮርሳት ኣለና ፕሊዝ ተጠቐምሉ ውፅኢት ከምፃልኩም ድማ እዩ Thank you very much